ሰላም ክቡራት ተኸታተልቲ። ሰልፍ ኮንፊደንስ ሓደ ካብቶም ኣብ ህይወት ንቕድሚት ንኽንስጉም ዝሕግዙና ነገራት ኮይኑ፣ ኣብ ኩሉ መዳያት ናይ ህይወትና ከኣ ኣዝዩ ኣገዳሲ እዩ። ምስ የዕሩኽትና ኣብ እንራኸበሉ ይኹን ናብ ጽምብል ተዓዲምና ኣብ እንኸደሉ፣ ኣብ ስራሕ፣ ትምህርቲ፣ ኮታስ ኣብ ኩሉ እነካይዶ ንጥፈታት ናይ ህይወትና ርእሰ ተኣማንነት ግድን እዩ ክህልወና ዘለዎ። ርእሰ ተኣማንነት ማለት ግን እንታይ ማለት እዩ? ርእሰ ተኣማንነት ማለት ሓደ ሰብ ብዛዕባ ገዛእ ርእሱን ክእለቱን ክተኣማመን እንከሎ ማለት እዩ። ንኣብነት፣ ኣብ ክእለት እንተ ደኣ መጺና፣ ሓደ ሰብ መኪና ትኽእል ዶ ኢሉ እንድሕር ደኣ ሓቲቱካ፣ እሞ ኸኣ መኪና ከመይ ጌርካ ከም እትዝወር ተማሂርካን መኪና ትዝውር እንተ ደኣ ኔርካን፣ እወ፣ ኣነ መኪና ዘዊረ ይኽእል እየ እንተ ደኣ ኢልካ፣ ንስኻ ብመኪና ናይ ምዝዋር ክእለትካ ትተኣማመን ኢኻ ማለት እዩ። ኣብዚ ግን ሓደ ክርሳዕ ዘይብሉ፣ ኣበየናይ ነገር ኢና ርእሰ ተኣማንነት ክህልወና ንደሊ ዘለና? ኣብ ስራሕና፣ ኣብ ትምህርትና፣ ዋላስ ምስ ሰባት ዝርርብ ኣብ እነካይደሉ? መጀመርያ ኣብ ምንታይ ኢና ምሉእ ርእሰ ተኣማንነት ክህልወና ንደሊ ዘለና ክንፈልጥ ኣለና። ብድሕሪ እዚ ኣብዚ ነገር ብተደጋጋሚ ብምስራሕ ርእሰ ተኣማንነት ከነዕቢ ንኽእል ኢና። ርእሰ ተኣማንነትና ምሳና ዝውለድ ኣይኮነን። ርእሰ ተኣማንነት ሓደ ክእለት ኮይኑ፣ ኣብ ጉዕዞ ህይወት ምስ ግዜ ጽቡቕ ብምሕሳብን ኣብ ገዛእ ርእስኻ ብምእማንን ርእሰ ንቕሓት ብምምዕባልን ብቐጻሊ ኣብ ኣወንታዊ ጎንታትካ ብምስራሕን ዝዓብን ዝምዕብልን ነገር እዩ። ንሎሚ ንርእሰ ተኣማንነትና ንምህናጽ ይጠቕሙና እዮም ዝበልክዎም 10 ሜላታት ሒዘልኩም ቀሪበ ኣለኹ። ነዞም ሜላታት ግን ንኹሎም ክትክተሎም ኣለካ ማለት ኣይኮነን። ነቲ ምሳኻ ዝሰማማዓካ ብምምራጽ ኣብ ህይወትካ ብምትእትታው ርእሰ ተኣማንነትካ ከተዕቢ ፈትን። ሓደ፣ ንገዛእ ርእስኻ ምስ ካልኦት ኣይተወዳድራ። ንገዛእ ርእስኻ ምስ ካልኦት ምውድዳር ርእሰ ተኣማንነትካ ከም ተጥፍእ እዩ ዝገብረካ። ነፍሲ ወከፍ ሰብ ናይ ገዛእ ርእሱ ጉዕዞን ተመክሮ ህይወትን እዩ ዘለዎ። ብዘይካኻ ካልእ ልክዕ ከማኻ ሰብ የለን። ንስኻ ከም ኩሉ ሰብ ናትካ ጽቡቕ ነገር ኣለካ፣ ሕማቕ ነገር ከኣ ኣለካ። ስለዚ ንስኻ ኣብቲ ሕማቕ ጎድንታትካ ዘይኮንካ፣ ኣብቲ ጽቡቕ ማለት ኣወንታዊ ጎድንታትካ ኢኻ ኣበርቲዕካ ክትሰርሕ ዘለካ። ንኽእለትካ ብቐጻሊ ኣመሓይሾ፣ ንገዛእ ርእስኻ ከኣ ከም ዘላታ ተቐበላ። ንነብስኻ ንስኻ ባዕልኻ ከም ዘላታ እንተ ተቐቢልካያ፣ ካልኦት ዝበሉ እንተበሉኻ ብዙሕ ኣይከግድሰካን እዩ። ብተወሳኺ ንፍሉይነትካ ጸንብሎ፣ ንዓበይትን ንኣሽቱን ዓወታትካ ከኣ ኣድንቆም። ንስኻ ፍሉይ ኢኻ። ናይ ገዛእ ርእስኻ ህይወት፣ ኣተሓሳስባ፣ ጉዕዞ እዩ ዘለካ። ንገዛእ ርእስኻ ምስ ካልኦት ዘይኮንካ፣ ምስ ገዛእ ርእስኻ ኣወዳድራ። ከምዚ እንተ ደኣ ጌርካ፣ ኣብ ገዛእ ርእስኻ ርእሰ ተኣማንነት ክስምዓካ ክጅምር እዩ። ክልተ፣ ከባቢና። ኣብ ዙርያና ዝርከቡ ሰባት ንርእሰ ተኣማንነትና ግድን እዮም ዝጸልውዎ። ስለዚ ከባቢና ንተዓዘብ። ኣብ ዙርያና ዘለዉ ሰባት ኣብ ክእለትናን ብቕዓትናን ዝኣምኑ፣ ንኽንዓቢ ዘተባብዑና፣ ሃናጺ ዝኾነ ርእይቶ ዝህቡና ድዮምስ ዋላስ ንኸይንዓቢ ንድሕሪት ዝጎቱና? ንድኹም ጎንታትና ብምጥቃስ ዘነኣእሱናን ወይ ከኣ ኣብቲ ጽቡቕ ጎንታትና እንተኾነ እውን ኣበር ብምድላይ ዘቀናጽቡና? እዚ ኣዝዩ ኣገዳሲ ነገር እዩ። ከባቢና ግድን ክንዕዘብ እዩ ዘለና። ኣብ ከባቢና ኣወንታውያን ዋላስ ኣሉታውያን ሰባት እዮም ዘለዉ? ስለዚ ነዚ ብምዕዛብ ነቶም ኣብ ህይወትና ርእሰ ተኣማንነትና ከም ዝጎድል ዝገብሩና ሰባት ብምውጋድ፣ ምስቶም ኣብ ምዕባይ ርእሰ ተኣማንነትና ኣወንታዊ ጽልዋ ዘለዎም ሰባት ክንቀርብ እዩ ዘለና። ሰለስተ፣ እትዛረቦም ቃላት ተጠንቀቐሎም። ምስ ገዛእ ርእስና ይኹን ካልኦት ሰባት ኣብ እንዘራረበሉ እዋን፣ ብፍላጥ ይኹን ብዘይፍላጥ፣ እንዛረቦም ሕማቕ ቃላት ኣለዉ። ንኣብነት፣ ኣነ ናይ ትምህርቲ ሰብ ኣይኮንኩን፣ ጅም ምስራሕ ኣይፈቱን እየ፣ ሓድሽ ቋንቋ ምምሃር ብጣዕሚ ከቢድ እዩ፣ ንግሆ ሽዓ ክትንሳእ ኣይክእልን እየ ዝኣመሰሉ ብዙሓት ቃላት ኣለዉ። እዞም ኣሉታውያን ዝኾኑ ቃላት ርእሰ ተኣማንነትና ከም ነጉድል እዮም ዝገብሩና። ስለዚ ነዞም ቃላት ብኣወንታዊ ዝኾነ ቃላት ኢና ክንትክኦም ዘለና። ንኣብነት፣ ኣነ ነዚ ክገብሮ ኣይክእልን እየ ካብ ምባል፣ ኣነ ክፍትን እየ፣ ወይ እቲ ዝከኣለኒ ክገብር እየ ምባል። ኣብ ክንዲ ኣነ ካብዚ ንላዕሊ ዋላ ሓደ ክገብር ኣይክእልን እየ ምባል፣ ኣብ ዝቕጽል ካብዚ ንላዕሊ ኣበርቲዐ ክሰርሕ እየ ምባል። ከምዚ ብምባል ነዞም ኣሉታውያን ቃላት ብኣወንታውያን ቃላት ክንትክኦም እዩ ዘለና። ምኽንያቱ ንገዛእ ርእስና ኣሉታውያን ቃላት ምዝራብ ንርእሰ ተኣማንነትና ከም ዝጎድል ስለ ዝገብሩና። ኣርባዕተ፣ ክጭበጥ ዝኽእል ሸቶ ይሃልኻ። እዚ ማለት እቲ ምስርቶ ሸቶ በዳሂ ክንሱ ግን ክጭበጥ ዝኽእል ክኸውን ኣለዎ። ንኣብነት፣ ስለ ዝገጀፍካ ክብደት ክትቅንስ ደሊኻ ኣለኻ ንበል። ኣነ ኣብ ውሽጢ ወርሒ 20 ኪሎ ክቕንስ እየ ትብል እንተ ደኣ ኣሊኻ፣ እዚ ዘይክውንነታዊ ሸቶ ኢኻ ትምስርት ዘለኻ። ነዚ ሸቶ ናይ ምጭባጥ ተኽእሎኻ ኣዝዩ ጸቢብ እዩ። ስለዚ ሓደ ክጭበጥ ዝኽእል ሸቶ ይሃልኻ። ነዚ ሸቶ ኸኣ ኣብ ንኣሽቱ መዓልታዊ ክትዓሞ እትኽእል ውጥናት ክፈሎ። ከምዚ እንተ ደኣ ጌርና፣ ኣብ ነፍሲ ወከፍ መዓልቲ ነቲ ዝወጠንካዮ ንእሽተይ መደብ ክትዓሞ ኣይክጽግመካን እዩ። እንተ ነዚ ንእሽተይ ኣብ ሰዓትን መዓልትን ወዲእኻዮ ኸኣ፣ ብቕልጡፍ ኣብ ዕላማኻ ናይ ምብጻሕ ዓቢ ተኽእሎታት ኣሎ። ንኣብነት፣ ሓንቲ መጽሓፍ ኣብ ሰሙን ኣንቢበ ክውድእ እየ ትብል እንተሊኻ፣ ኣብ መዓልቲ ክንደይ ገጽ ከተንብብ ከም ዘለካ ከፋፍሎ። እንተ ደኣ ኣብ መዓልቲ 10 ገጽ ከንብብ ኣለኒ ኢልካ ውጥን እንተ ደኣ ኣውጺእካ፣ እሞ ኸኣ ነዚ ውጥን መዓልታዊ ዓሚምካዮ፣ ነዛ መጽሓፍ ኣብ ሰሙን ክትውድኣ ዓቢ ተኽእሎታት ኣሎ። ከምዚ እንተ ደኣ ጌርካ፣ ነገራት ኣብ ንኣሽቱ ክፋላት ከፊልካ እንተ ደኣ ሰሪሕካሎም፣ ክዕመሙ ከም ዝኽእሉ ክበርሃልካን ብመጠን ከኣ ርእሰ ተኣማንነትካ ክዓብን ተኽእሎታት ኣሎ። ሓሙሽተ፣ ኣካላዊ ኣቃውማና ምሕላው። ኮፍ ኣብ እንብለሉ ይኹን ደው ኢልና ኣብ እንዕልለሉ፣ ኣካላዊ ኣቃውማና ንርእሰ ተኣማንነትና ኣዝዩ እዩ ዝጸልዎ። ስለዚ ምስ ሰባት ኣብ እንዕልለሉ፣ ኣካላትና ብምዝናይ፣ ቀኒዕና ትኽ ብምባል፣ ዓይኒ ንዓይኒ ብምጥማት ክንዛረብ ኢና ዘለና። ከምዚ እንተ ደኣ ጌርና፣ ንገዛእ ርእስናን ካልኦትን ብቑዓት ከም ዝኾንናን ምሉእ ርእሰ ተኣማንነት ከም ዘለናን ኢና ንሕብር ዘለና። በዚ መሰረት ከኣ ኣውቶማቲካሊ ርእሰ ተኣማንነት ክስምዓና እዩ ዝጅምር። ብዙሓት ዕዉታት ሰባት ቃለ መሕትት ክገብሩ ከለዉ፣ ኣቃውምኦም እንተተዓዚብናዮም፣ ቀኒዖም ዓይኒ ንዓይኒ ብምጥማት እዮም መልእኽቶም ዘመሓላልፉ። ንሕና እውን ከምኡ ብምግባር ርእሰ ተኣማንነትና ከነዕቢ ንኽእል ኢና። ሽዱሽተ፣ ብቕዓትካን ክእለትካን ምምሕያሽ። ኩሉ ግዜ ኣነ ኣየናይ ክእለት ወይ ከኣ ብቕዓት ናይ ህይወተይ እየ ከመሓይሾ ዘለኒ ኢልካ ክትሓስብ ኣለካ። በዚ መሰረት ከኣ ንኽተመሓይሾ ዘለካ ክእለት ናይ ህይወትካ ብምልላይ፣ ኣብ ንዝንባለኻን ድሌታትካን ዘማልኡ ንጥፈታት ምስታፍ። ንኣብነት፣ ኣነ ምስ ሰባት ዘለኒ ዝምድናታት ጽቡቕ ኣሎ፣ ግና ዝያዳ ከመሓይሾ ኣለኒ። ኣነ ምስ ሰባት ምዝርራብ ክእለተይ ደሓን እዩ ዘሎ፣ ግን ዝያዳ ከመሓይሾ ኣለኒ። ንስድራይ ከምቲ ዝድለ ግዜ ይህቦም የለኹን፣ ስለዚ ከመሓይሾ ኣለኒ ኢልካ ነዚ ቁሩብ ደኺሙ ዘሎ ጎድንታትካ ብምልላይ ምስ ግዜ ከተመሓይሾ እዩ ዘለካ። ኣብ መዓልቲ ፍርቂ ሰዓት ወይ ከኣ ሰዓት ንዓኻ ከም እተኻወነልካ ቁሩብ ግዜ ብምፍላይ ክትሰርሓሉ እዩ ዘለካ። ኣብዚ መዳይ ብቕዓትካ እንዳ ኣመሓየሽካ ኣብ እትኸደሉ፣ ብኡ መጠን ዝያዳ ርእሰ ተኣማንነት እናተሰማዓካ እዩ ዝኸይድ። ሸውዓተ፣ ንዕቤትካ ደኣ እምበር ንፍጹምነትካ ኣይትጸንብሎ። ኩሉ ግዜ ኣብ ኣእምሮኻ ክትዝክሮ ዘለካ ነገር፣ ንሓደ ነገር ክትሰርሖ ከለኻ፣ ኣነ ነዚ ነገር ብምሉእ ዓቕመይ ኣዝየ ፍጹም ነገር ገይረ ክሰርሖ እየ ኢልካ ዘይምሕሳብ። ኣነ ነዚ ነገር ብምሉእ ልበይ ክሰርሖ እየ። እንተተዓዊተሉ ግርም፣ እንተዘይተዓዊተሉ ከኣ ጸገም የለን። ኣብ ቀጻሊ ካብ ጌጋታተይ ብምምሃር ዝያዳ ከመሓይሾ ክፍትን እየ በል። ምኽንያቱ ኣብዛ ዓለም ፍጹም ዝበሃል ሰብ የለን። ፍጹምነት ክትጓናጸፍ ትኽእል ኢኻ፣ ግና ፍጹምነት ኣብ ሓደ ነገር ብቐጻሊ ካብ ጌጋታትካ ብምምሃርን ብተደጋጋሚ ብምስራሕን እዩ ዝመጽእ። ኣብ ፍጹምነትካ ዘይኮንካ ኣብ ቀጻላዊ ዕቤትካ እንተ ደኣ ኣድሂብካ እዩ ዝያዳ ተመራጺ። ስለዚ ንነፍሲ ወከፍ ስጉምታዊ ዕቤት ናይ ህይወትካ ጸንብሎ። ኣብ ህይወት ክትወድቕ ግድን እዩ፣ ግና ካብ ውድቀትካ ብምምሃር፣ ኣብ ቀጻላዊ ዕቤትካ ብምድሃብን ኣወንታዊ ኣተሓሳስባ ብምምዕባልን ምስ ግዜ ርእሰ ተኣማንነትካ ምዕባይ እዩ ዝያዳ ተመራጺ። ሸሞንተ፣ ንሕሉፍ ዓወታትካ ዘይምርሳዕ። ኣብዚ ሕጂ ህሞት ጽቡቕ እንተ ደኣ ዘይትስጉም ኣለኻ፣ ንገዛእ ርእስኻ ኣብ ሕሉፍ ህይወትካ ዝተዓወትካሎም ነገራት ኣዘኻኽራ። ኣነ ኣብ ሕሉፍ ህይወተይ ነዚ ክጭብጥ እንተ ደኣ ክኢለ፣ ነዚ ሕጂ ዝብህጎ ዘለኹ ነገር እውን ኣበርቲዐ እንተ ደኣ ሰሪሐ፣ ክዕወተሉ ኣይክጽግመንን እዩ ኢልካ ንነብስኻ እንተ ደኣ ኣዘኻኺርካያ፣ ርእሰ ተኣማንነትካ ብቕጽበት እዩ ዝውስኽ። ምኽንያቱ ንስኻ ሕሉፍ ተመክሮ ህይወትካ ረሲዕካዮ ደኣ ኮይንካ እምበር ትፈልጥ ኢኻ። ንእትብህጎ ነገር ኣበርቲዕካ እንተ ደኣ ሰሪሕካሉ ክትጭብጦ ከም እትኽእል። ክትወድቕ ትኽእል ኢኻ፣ ውረድ ደይብ እውን ከጋጥመካ ይኽእል እዩ። ግና ከይተሓለልካ እንተ ደኣ ሰሪሕካ ክትዕወተሉ ከም እትኽእል ኣጸቢቕካ ትፈልጥ ኢኻ። ትሽዓተ፣ ንሽግራት መፍትሒ ኣብ ምድላይ ኣድህብ። ሽግር ዘይብሉ ወዲ ሰብ የለን። ስለዚ ኣብ ሽግራትና ዘይኮንና ንሽግራትና መፍትሒ ኣብ ምንዳይ ኢና ከነድህብ ዘለና። ኣብ ህይወት ክልተ ዓይነት ሰባት እዮም ዘለዉ። እቶም ሓደ ኣብ ሽግራት ወይ ከኣ ጸገማት ኣድሂቦም ክሰርሑ እንከለዉ፣ እቶም ሓደ ከኣ ኣብ መፍትሒ ናይ ጸገም ኣድሂቦም ዝሰርሑ እዮም። ኣብ ህይወት ኩሉ ግዜ ሽግራት ኣለዉ። እዞም ሽግራት ከኣ መፍትሒ ኣለዎም። ስለዚ ኣብ ሽግርና ዘይኮንና ኣብ መፍትሒ ኣድሂብና ብምስራሕ መፍትሒ ክነናዲ ኢና ዘለና። 10፣ ንስኻ ኩሉ ከም ዘይትፈልጥ ክትፈልጥ ኣለካ። ንኣብነት፣ ሓደ ሰብ ብዛዕባ ዘይትፈልጦ ነገር እንተ ደኣ ሓቲቱካ፣ ንስኻ ብዛዕባ እቲ ተሓቲትካዮ ዘለኻ ነገር ኣፍልጦ ከም ዘይብልካ ክትቅበሎ እዩ ዘለካ። ምኽንያቱ ኣብ ነፍሲ ወከፍ ኣብዛ ዓለም ዘሎ ነገር ምሉእ ኣፍልጦ ክህልወካ ኣይክእልን እዩ። ግና ምስ ግዜ ኣብቲ ንስኻ እትግደሰሉ ንኽትሰርሖ ደስ ዝብለካ ነገር ኣበርቲዕካ እንተሰሪሕካ፣ ጽዒርካን ፈላጥ ክትከውን ከም እትኽእል ዘይምዝንጋዕ። ከምዚ ዓይነት ርድኢት እንተ ደኣ ኣልዩካ፣ ንቕድሚት ንኽትስጉምን ርእሰ ተኣማንነት ንኽተዕብን ዝኽልክለካ ዋላ ሓደ ሰብ የለን። ርእሰ ተኣማንነት ከምዚ ኣብ ላዕሊ ዝጠቐስክዎ ሓደ መስርሕ ኮይኑ፣ ነዞም ኣብ ላዕሊ ዝጠቐስክዎምን ካልኦትን ሜላታት ኣብ ህይወትና ብምትእትታው፣ ቀጻሊ ብዓቕልን ትዕግስትን ከይተሓለልና ብምስራሕን ዝያዳ ከነመሓይሾ ንኽእል ኢና። ዝኸበርኩም ተኸታተልቲ፣ ንሎሚ ብዛዕባ ሰልፍ ኮንፊደንስ ማለት ርእሰ ተኣማንነት ዘዳለኽዎ ትሕዝቶ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኾንኩም፣ እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳኣመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።